بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ቀኒኹም? ከመይ ትኾኑ? ተጣፊእና ቀኒና እስኪ፣ ሸር በሉለ ኢኹም። ኣለኹም ዶ? ስማዕ ኣሎ ድምፂ ፅቡቕ? እስኪ ረኣይለይ። ምናልባት በዚኣ ኣቲኹም ተኸታቲልኩም ንዝነበርኩም ሰባት። ኦኬ፣ ጓል ዓጋመ። ሰላም ሰላም፣ ከመይ ቀኒኺ? ኣይ ፅቡቕ። ዳሕራይ ናብቲኣ ሓንቲ ሸር ክብላ እየ እምበረይ፣ ካብ ወርሒ ንላዕሊ ሓሊፉ፣ ዝገርመኩም፣ ተዓፅየ እየ ዘለኹ። ስጋብ ሕጂ ዓፅዮምኒ እዮም ዘለዉ። እዚኦም ፀላእትና ብጣዕሚ እዮም ተተሓሒዞምና ዘለዉ። ግን ደሓን ፀገም የብሉን። ሰላም ክብለኩም ኢለ እየ ኣትየ ቁርብትለይ። ስጋብ ብዩቱብ ክኣቱ እየ። ዩቱብ ብዙሕ ስለ ዘይሰራሕኩሉ ናብቲ ፌስቡክ ስለ ዝለመድኩ እየ እምበር፣ ብፌስቡክ ስለ ዝከታተለኒ ዝበዝሕ ሰብ ንዑ ኢለ ይፅበ ነይረ። ሕጂ ወርሒ ሓሊፉ ኣርባዕተ መዓልቲ ገይሩ እንደገና ኣብዮምኒ ማለት እዮም። ዝኾነ ኮይኑ ፀገም የብሉን። ምክንያቱ ኣብ ካልእ ክንነጥፍ ኢና ቀኒና፣ ኣብ ትዊተር፣ ኣብ ክላብ ሃውስ፣ ኣብ ኩሉ ቦታ ኢና ንነጥፍ ዘለና። ፀላእትና ኣፍና ክዕፅውና እንተደለዩ ኣይዕወቱን እዮም። ምክንያቱ ብኩሉ ብዙሕ መንገድታት ኣሎ እዩ። ፌስቡክ ጥራይ ኣይኮነን፣ ዩቱብ ጥራይ ኣይኮነን፣ ካልእ እውን ብዙሕ ስለ ዘሎ ኣብ ኩሉ ከዓ ይነጥፉ ስለ ዘለዉ እሳቶም ንጥፍኣትና ብጣዕሚ ስለ ዝሰርሑ ዘለዉ ንሕና እውን ገጢምናዮም ኣለና። ብዙሕ ሰብ ይገጥሞም ኣሎ። ስለዚ ኣጆና ቀሪብና ኢና ኣጆኹም ክብለኩም ኢለ ኣትየ። ምክንያቱ እቲ ዘጋጥም ዘሎ ሕጂ ዓብዪ ሽግራት ብሕልፊ ናብ ተጋሩ ኣብ ኢትዮጵያ ዘለዉ፣ ሙሉእ ኢትዮጵያ ዘለዉ ማለት እዮም። ብሕልፊ ብኣዲስ ኣበባ ከዓ ኣሲሮም ምርኮኛታት ኢሎም ዘቕርብዎም ዘለዉ እዚኦም ሓሰውቲ፣ ብጣዕሚ እንዳሓዘና ኢና። ግን ደሓን ቀሪቡ እዩ፣ ክወግሕ እዩ። ከምኣ ኢሉ ኣይንነብርን ኢና። እቲ ዝሰርሖ ዘሎ ፀላኢ ግን ብኩሉ ሸነኻት ዝነጥፍዎ ዘለዉ ካልእ ይትረፍ ንዓና ከምዚ ክዕፁና ከለዉ እቶም መቃልስትና እዮም፣ እቶም ደለይቲ ፍትሒ እዮም፣ እቶም ኣሕዋትና እዮም ትብልዎም ትውዕሉ ማለት እዮም። ንሳቶም ቀንዲ ፀላእትና ከም ምዃኖም የርእይኹም ኣለዉ። ንዓይ ጥራይ ዘይኮነ ንብዙሓት እዮም ዝዓፅዎም ዘለዉ። ኣብ ትዊተር ይኹን ኣብ ካልእ ቦታ ንዓና መሲሎም ከዓ ብጣዕሚ እዮም ዝሰርሑ ዘለዉ። ተጋሩ መሲሎም ኣብ ናይ ዓረብኛ ድዩ፣ ኣብ ናይ ኣምሓርኛ ድዩ፣ ኣብ ናይ ትግርኛ ድዩ፣ ኣብ ኩሉ፣ ኣብ ኩሉ ብሓፂሩ ብጣዕሚ እዩ ዝገርም። ብጣዕሚ እቲ ትግራዋይ ፀላኢኡ መን ምዃኑ ኣፀቢቑ ክፈልጥ ከም ዘለዎ እየ ኣነ ከዘኻኽር ዝደሊ። ልክዕ ብዙሕ ሰብ ሕጂ እኳ ተረዲእዎ እንድዩ፣ ግን መዓት ሰብ ከ ኣሎ ገና ዘይተረድኦ። ንሳቶም ታሪኽና ንኽሰርቁ፣ ንዓና ንኸፅንቱ፣ መሬትና ንኽወስዱ ዝገብርዎ ዘለዉ ፃዕሪ ቀሊል ፃዕሪ ኣይኮነን። እቲ ትግራዋይ ግን እቲ ምስኦም ተሓናፈፀ ድዩ ወላ ተዳቀለ ድዩ ብሕልፊ ከዓ፣ እቲ ብጣዕሚ ዝገርመኒ ኣነ እቲ ትግራዋይ ናይ ህዝቡን ናይ ዓዱን ሕማም ዘየሕሞ ሰባት ዘለዉ እንዳወፁ 10 ግዜ ንዓኣቶም ክከላኸሉ ሕማቓት ተጋሩ ዝሕዝኑኻ እዮም። ሕማቓት እዮም፣ ብጣዕሚ ሕማቓት እዮም። ምክንያቱ ኣብ ሰዓት እዚ ፀላኢኦም ዘይፈልጡ ንኻልእ ሰብ ከዓ ፀላኢኡ ንኸይፈልጥ ዝፅዕሩ ማለት እዮም። ብጣዕሚ ዝፅዕሩ ዘለዉ ተጋሩ ኮይኖም ዘይሕብኑ ተጋሩ። ምክንያቱ ምድቓሎም ናይ ባዕሎም ናይ ፕራይቨቶም እዩ፣ ይዳቐሉ። ብሕልፊ እቶም ወፂኦም ብዙሕ ነገር ዝገብሩ ዘለዉ ማለት እዮም። እንተዘየለ ግን ንናይ ህዝቦም ሕማም ዘየሕምሞም ግን ብጣዕሚ ይሕዝኑኻ እዮም። ግን ደሓን ቀሪቡ እዩ፣ መዓልቲ ቀሪቡ እዩ። ህዝብና ከምኣ ኢሉ ኣብዚ ጭንቀት እዚ ኣይነብርን እዩ። እቲ ዘለኣለም ኣብ ከምዚ ክንኣቱ ክንነብር፣ ንዘለኣለም ክንጠፍእ፣ ንዘለኣለም ኣብ ሕማቕ ኩነታት ክንከውን ዝፅዕሩ ዘለዉ ሰባት ግን እንዳፈለጥናዮም ክንከይድ ኣለና። እቲ ስራሕና ኩሉ ክንቅፅሎ ኣለና። ሕጂ እውን፣ ሕጂ እውን ፀላእትና ንፍለጥ። ኣነ ኩሉ ግዜ ዝብሎ ማለት እየ፣ ፀላእትና ንፍለጥ። እዚኣቶም ናይ ታሪክ ፀላእትና እዮም። ምክንያቱ ሕጂ ፀላእትና ምዃኑ እንተፈሊጥናዮም ኢና ከዓ ክንዕወት ንኽእል። ፀላእትና ኢልና ግን ምሳና ሓቂፍናዮም እንዳወዓልና፣ ምሳና ኣብ ጉሌና እንዳእተናዮም ግን እዚኣቶም ውሽጢ ውሽጢ ብዙሕ እዮም ዝሰርሑ፣ ብጣዕሚ እዮም ዝሰርሑ ብዙሕ ብዙሕ ብውሽጢ ውሽጢ። ብጣዕሚ እዩ ዝገርመኩም። ምሳኻ ኣለኹ እንዳበሉ ካልእ ብውሽጢ ክንደይ ነገራት እዮም ዝሰርሑ። ስለዚ ኣይእመኑን እዮም፣ ክትኣምኑ የብልኩምን። ሕጂ እውን እቲ ጀሚርናዮ ዘለና ቃልሲ ብልክዕ ብከምኡ ሓይሊ ክንቅፅል ኣለና። ኣብ ኩሉ ከዓ ክንነጥፍ ኣለና። ፀገም የብሉን። በዚ ዓፅዮምና እንደገና ንሳቶም ብዙሓት ኮይኖም እዮም ሪፖርት ዝገብሩ ዘለዉ። ብዙሓት ብዙሓት፣ ሓደ ሰብ ክንደይ ክንደይ ስራሕ ይሰርሕ ዘሎ። ብሓደ ኮይኖም ንዑ ነዕፅዎ እከለ ኢሎም ሊስታ ኣለዎም። ዝገርመኩም ሊስታ ሊስት ገይሮም እዮም። እከለ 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 ክዕፀዎ ኣለዎ ተባሂሉ እዩ። ንምንታይ? እቲ ናትና ስራሕ፣ እቲ ዘዕፅዎ ዘለዉ ስራሕ፣ እቲ ሰብ እቲ ስራሕ ዝገበሮ ወይ ድማ እቲ ምንቕሓት ዝገበሮ ኣብ ፅቡቕ ደረጃ ስለ ዝበፅሐ እዩ እምበር ካልእ ኣይኮነን። ንዘየድልየካ ሰብ እኮ ኣይትዓፅዎን ኢኻ። ኣድላይ ስለ ዝኾነ እቲ ሰብ እዮም ዘዕፅውዎ ዘለዉ። ስለዚ ፈሊጥናዮ ኣለና። ግን ብኸምኡ ስለ ዘዕፀውና ግን ኣይንገድፎን ኢና። 100 ስራሕ ካልእ መንገዲ ዝስራሕ ኣሎ። ህዝብና ኣብ ጭንቀትን ኣብ ሽግርን ዘሎ ንዕኡ ድምፂ ክንኮኖ ክንፅዕር ኣለና። ነዞም ኩሎም ሕጂ ሎማዓንቲ ዝረኢኹሞ ብዙሓት እቶም ኣብ ስዑድያ ዝነበሩ ድዮም ኣብ ዓዶም ኮይኖም ኣብ ኢትዮጵያ ካብ ገገዝኦም ወፂኦም ዝወስድዎም ዘለዉ፣ ዝርሽንዎም ዘለዉ፣ ዝኣስርዎም ዘለዉ፣ ምርኮኛታት ኢሎም ዘቕርብዎም ዘለዉ፣ ቀንዲ ጠቆምቲ ኮይኖም ዝሰርሑ ዘለዉ በዓል ኣዲስ ኣበባ እውን ንሳቶም እቶም ፀላእትና እዮም። ቀዳሞት ፀላእትና በዓል መን ከም ምዃኑ ንዓኻትኩም ምንጋር ኣይድልየኩምን እዩ። ንዓና እውን ካብቲ ኣጀንዳ ከውፅኡ ዝፅዕሩ ዘለዉ እንደገና ዝተፈላለየ ኣጀንዳ እንዳምፅኡ እውን እሳቶም እዮም። ስለዚ ሕጂ እውን ሰጥ ኢልና ንስራሕ። እቲ ዓወት ከዓ ትርእይዎ ኣለኹም ከመይ ይኸይድ ኣሎ። በቃ ንድሕሪት ተመሊሶም ዶ እንታይ ዶ እንታይ ዶ ኢሎም ሆ ክብሉ ቀንዮም ኩላቶም በትን በትን ተኣኪቦም ማለት እዮም። ንድሕሪት ተመሊሶም ኣንሰሒቦም ዶ እንታይ ዶ እንታይ ዶ፣ ብፍፁም ብቃልሲ ህዝቢ ትግራይ ክትጠራጠሩ የብልኩምን። እዚ ቃልሲ እዚ ናይ ህዝቢ ቃልሲ እዩ። TDF ከዓ፣ ብTDF ከዓ ክትተኣማመኑ ኣለኩም። ትሕቲ ረቢ TDF ኣብዚ ኩሉ ጅግንነት ሰሪሑ፣ እዚ ኩሉ ጅግንነት ሰሪሑ ሕጂ ንድሕሪት ዘምልስ ምክንያት የብሉን። ግን ፕሮፓጋንዳ ዝሰርሕዎ ዘለዉ ትግራዋይ ሞራሉ ንክወድቕ፣ እቲ ትግራዋይ መታን ምትእምማን ከይሓድሮ ዝገብርዎ ዘለዉ ፃዕሪ ግን ዓብዪ እዩ። ብጣዕሚ እዮም ዝሰርሑ ዘለዉ፣ ብጣዕሚ እዮም ዝነጥፉ ዘለዉ። እዚ ናይ ጭንቀት ዘይገብርዎ ነገር የለን፣ ትርእይዎም ኣለኹም። ወላ እንተዝኽእሉ ነይሮም ሲ ኣብ ዲያስፖራ ኣትዮም እውን ንኩሉ ትግራዋይ ክቐትልዎ ከጥፍእዎ ኣይፀልኡን እዮም። ስጋብ ከምዚ እዩ ፅልኢት ዘለዎም፣ ስጋብ ከምዚ እዩ ዘስርሖም ዘሎ። ስለዚ ንሕና ኣብኣቶም ክንተኣማመን ኣለና። ዝግብኣና ሓገዛት ክንገብር ኣለና። ዝግብኣና ስራሕ ክንሰርሕ ኣለና። ኣንቱም ኣብ መንጎኹም ኣቲኹም ተቕትሉና ዘለኹም ሕጂ እውን ናህና እዮም እንዳበልኩም ምሽጥር ወሲዶም ብዙሕ ዝሰርሑ ዘለዉ ግን ተጋሩ ግን ንስኻትኩም ትውቀስሉ መዓልቲ ክመፀኩም እዩ። ምክንያቱ ክትፈልጡ ኢኹም ንስኻትኩም እውን ሰበብ ትኾኑ ከም ዘለኹም፣ ንህዝብና ንክጠፍእ ሰበብ ትኾኑ ከም ዘለኹም ምስ ዘይስራሕ ስለ ዝሰርሑ ማለት እዮም። ምክንያቱ ምስ ዘይእመን ክእመን የብሉን፣ ዘይእመን ኣብ ሰዓት እዚ ክእመን የብሉን። ስለዚ እሱ እየ ክብለኩም ደልየ ኣነ ሕጂ ኣትየ በዚ ኣክሱማዊት ኣትየ ዘለኹ። ምክንያቱ እቲ ስለ ተዓፀወኒ እዩ። ብዩቱብ እውን ስጋብ ዝኣቱ ብዙሓት ሰባት ዝደወልኩምለይ ተኸታተልተይ ማለት እዩ፣ ፅሑፍ ዝፀሓፍኩምለይ ኣበይ ክጠፊእኺ ኣበይ ኣለኺ ዝበልኩምኒ ኣለኹ፣ ኣይጠፋእኹን። ኣብ መርገፀይ ኣለኹ፣ ኣብ ቃልሰይ ኣለኹ፣ ምስ ህዝበይ ኣለኹ፣ ብጎኒ ህዝበይ ኣለኹ። ንህዝበይ ስጋብ መጠረሽታ ክቃለስ እየ። ኣብ ናይ ዓረብኛ እውን ብዙሕ ክነጥፍ ቀንየ፣ ብዙሕ ኢንተርቪውታት ነይሩኒ ማለት እዩ። ኣብኡ እውን ኣትዮም ኣለዉ እቶም ፀላእትና። ኢትዮጵያውያን ኢኖም እንዳበሉ፣ ዓፋሪና እንዳበሉ፣ ገለ እንዳበሉ፣ ንሳቶም ግን እቶም ቀንዲ ፀላእቲ እዮም። በቃ እንዳ ሻዕብያ ኤርትራውያን ንሳቶም እዮም እቶም ቀንዲ ፀላእቲ ዘለዉ ማለት እዮም። ስለዚ እሳቶም ኣትዮም ብጀካ ናይ ህወሓት ፅልኢትን ካልእን ኣይዛረቡን እዮም። ንዓለም ንኻልእ ከስምዑ ማለት እዮም። ኢትዮጵያ እሳቶም ጥራይ እዮም ገዚኦማ ነይሮም። ንሳቶም ናይ ኢሳያስ ኣፈወርቂ ዘይተዛረቡ፣ ናይ ሃገሮም 360 እስር ቤት ኣብ ዓዶም ትሕቲ መሬት እንዳሃለወ፣ ህዝቦም እንዳሃለቀ፣ ክንደይ ኣብ ኮንተይነር እንዳሞተ ዘይተዛረቡ፣ ናይ ወያንን ናይ ትግራይን እዮም ዝዛረቡ። ካልእ ዘረባ የብሎምን። ሰብ እኮ ናይ ባዕሉ ፀገም ንቐደም ክፈትሕ ኣለዎ እንዳማቱ ክዛረብ። ኣብ ኢትዮጵያ ኣትዮም ከዓ እታ ተመነይዋ ንኸፍርስዋ ኢትዮጵያ ተመንዮም ሰሪሖምላ እነህልው ከዓ ኢትዮጵያ ከፍርስዋ ይፅዕሩ ኣለዉ። ግን ኣይትፈርስን እያ። ሕጂ ሕልፊ ኢትዮጵያውያን መፂኦም ኮይኑ ክመፁ እሞ ንትግራዋይ ኣጎላጉል ከትርፍዎ ይመስለኩም ዶኒ? ኣጎላጉል ኣይተትርፍዎን ኢኹም። ሽግር ክሕልፍ እዩ። ትግራዋይ ግን ወዲቑ እንደገና ከም ዝትስእ ትፈልጡ ኣለኩም። ወይልኹም ደኣ እስኻትኩም እምበር ንሱ ሃገሩ ካብ ሃገሩ ኣይለቐቐን። ንሃገሩ ዝቃለስ ዘሎ፣ ምስ ህዝቡ ጠጠው ዝበለ፣ ወላ መንእሰይ ይኹን፣ ወላ ቆልዓ ይኹን፣ ወላ ዓቢ ይኹን፣ ወላ ሰበይቲ፣ ወላ ሰብኣይ ኩሉ እዩ ዝቃለስ ዘሎ። ኣስላማይ፣ ክርስትያን፣ ኩሉ፣ ኩሉ ብሓደ ኮይኑ ሓድነት ናይ ትግራዋይ ርኢኹሞ ኢኹም። እንተኾነ ግን ንዕኡ ክትብትኑ፣ ንዕኡ ክተበላሽዉ ዘይትገብርዎ ፃዕሪ የለን። እስከ ናይ ባዕልኹም ግበሩ። እስከ ናይ ባዕልኹም ጉዳይ ንቐደም ፍትሑ። ኣቲኹም ኣብ ዝኸድካዮ ንስኻትኩም፣ ኣብ ዝኸድካዮ፣ ኣብ ክላብ ሃውስ ተኾኑ ተጋሩ መሲልኩም ኣብኡ ትርከቡ። ኣብ ትዊተር ተኾነ ነዚ ኩሉ ትግራዋይ ክትበታትንዎ፣ ተጋሩ መሲልኩም በምሓርኛ ዲኹም ዘይተኣትዎ? ብዓረብኛ ዲኹም ዘይተኣትዉ? ብጣዕሚ፣ ብጣዕሚ ተስካሕክሑ ህዝቢ ኢኹም። ብጣዕሚ ተስካሕክሑ ጸላእቲ ኢኹም። ስለዚ ኣለና። ንስኻትኩም ክተጥፍኡና ደሊኹም ኣይንጠፍእን። ኣፍና ክትዕጽዉና ደሊኹም ኣይንዓጽውን ኢና። ኣንቱም ሰለይቲ፣ ብሕልፊ እንቱም ሰለይቲ ከዓ በዓል መን ከም ምዃንኩም ትፈልጡ ኢኹም። ሰለይቲ ደገፍቲ መሲልኩም ትቐርቡ ዘለኹም፣ እ? ሰለይቲ ኢኹም ንስኻትኩም። ስለ ዝፈለጥናኩም እዩ። ሓደ ሰብ ስለ ዝፈለጠኩም እምበር ካልእ ወላ ሓንቲ ነገር ዝገበሮ የለን። ከማኻትኩም ዝጻረፍ እኳ ዘየለ። ፌስቡክ ደኣ ናታትኩም ጸርፊ መሊኡ እምበረ ንሕና ወሪዱና ኣይንጻረፍን። ወላ ዓላማና ክነብጽሕ ብስነ ስርዓት ጌርና ኢና ነብጽሕ፣ ከማኻትኩም ኣይኮንና። እንተኾነ ግን፣ ይስማዕ ኣሎ ዶ ጓል ዓጋመ? እስኪ ንገርኒ፣ ሓደ ሓደ በልኒ። ድምፂ ጽቡቕ ይስማዕ ኣሎ? ስቕ ኢለ ይዛረብ ኣለኹ። ድምፂ ጽቡቕ ኣሎ? ሓደ ሓደ እስኪ በልኒ። የስ፣ ኦኬ። ጽቡቕ። ኦኬ፣ ኣበባ እውን ኣለኺ ምሽ? ኣይ፣ ብጣዕሚ ጽቡቕ። ሸር በሉ በላለ ኢኽን፣ ሸር በሉ ኢኹም ንስኻትኩም ኣቲኹም ዘለኹም። እዞም ሓሳዳት፣ ወጓለይ፣ እዞም ሓሳዳት እንታይ ክንገብር? ማዕሮ ከምዚ ደኣ፣ ሓደ ሰብሲ፣ ኩሉ መጠን ኣለዎ። ኩሉሲ መጠን ኣለዎ። እቲ ጽልኢ መጠን ኣለዎ። ዝኾነ ነገርሲ መጠን ኣለዎ። ናይዚኦም ግን መጠን የብሉን። መጠን የብሉን። በቃ ብጣዕሚ እዩ ዝገርመካ፣ ብጣዕሚ እዩ ዘስካሕክሐካ። ክትሓስቦ ከለኻሲ ወዲ ሰብ ስጋብ ከምዚ ዘብጽሖስ እንታይ ስለ ዝኾነ ኢልካ ትመራመር። በቃ ይጨንቀካ፣ ሓንሳ ሓንሳ መልሲ ትረኽበሉን። እዚ ኩሉ ክፍኣትስ እንታይ የምጽኦ? እንታይ የድለየ? ወዲ ሰብ ኩሉ ሰብ ክነብር ብሓደ ይኽእል እዩ። ኩሉ ነናቱ ልዒሉ እዩ ዝኸይድ። ካብ ናቱ ዝጎድል የለ ወላ ዝውስኽ የለ። ስለዚ፣ ኩሉ፣ ዝሰርሕ ዘሎ እቲ ትግራዋይ በብሸነኹ በብቦትኡ ዝሰርሕ ዘሎ፣ ስለ ዘድምዐ፣ ጽቡቕ ስለ ዝኸይድ ዘሎ፣ ካልእ ይትረፍሲ፣ ካልእ ይትረፍ፣ ኣነ ካብቲ ዝገርመኒ ማለት እዩ፣ ንሓንቲ ደርፊ ተደሪፋ ኢልካ፣ ኩሎም ሓቢሮም ንኸውርዱ ብጣዕሚ እዩ ዝገርመኒ። እንተኾነ ግን ዩቱብ ኣብ ኩሉ ብምሉእ ወሪዱ ኣሎ። ንምንታይ እዚ ንሕና እዚ ኩሉ ጸርፊ እንዳገበሩ፣ እዚ ኩሉ ድራማታት እንዳሰርሑ፣ እዚ ኩሉ ክንደይ ነገር ዘለኣለም ዘለኣለም ዕድሚኦም ምሉእ ብትግራዋይን ተጋሩን ክብሉ ሓንቲ መዓልቲ ፖዚቲቭ ብዛዕባ ትግራዋይ ተዛሪብኩም ኣይትፈልጡን። ኩልኹም ዓልየትኩም ብጀካ ኔጋቲቭ ተዘይኮይኑ። ምስዚ ኩሉ ንሕና ወላ ሓንቲ ኢልና ኣይንፈልጥን። ላዕጺናልኩም ኣይንፈልጥ። ወላ ኣይንሓስቦን ከማነይ፣ ኣይንሓስቦን። ኣብ ሓሳብና ከማን ኣይመጸናን። ከምኡ ክንገብር ኢልናስ ኣይንሓስብን። ንስኻትኩም ግን ስጋብ ክንደየናይ ተንኮለኛታት ምዃንኩም ዘርእየካ፣ ስጋብ ክንደየናይ እቲ ክፍኣትኩም ኣበይ ከም ዝበጽሐ ሓቢርኩም ንሰብ ኣፉ ክተትሕዙ፣ ክትዕጽዉ፣ ጸዓዱ ዝፈጠርዎ ዕድል ንኹሉ ሰብ ሓደ ዝገበርዎ እንኳዕ እኳ ብኢድኩም ኣይኮነ ኩሉ ነገር። እና እሱ እየ ክብለኩም ደልየ፣ ኣለና ኢና። ንስኻትኩም እውን ኣጆኹም፣ ቀሪብና ኢና። ተጋሩ ተስፋ ከይትቆርጹ፣ ልክዕ ብዙሕ ዋጋ ንኸፍል ኣለና። ከም ተጋሩ ብዙሕ ዋጋ ኢና ንኸፍል ዘለና። ብዙሕ ይሞተና ኣሎ፣ ብዙሕ ይውጽዓና ኣሎ፣ ብዙሕ ይጭነቕ ኣሎ ህዝቢ። ኩሉ ኣብ ዓለም ሙሉእ ዘሎ ቤተሰቡ ዘይረኸበ፣ ተከዘ ንባዕሉ ርኢኹም እንደገና ወቂዖሞ። ስለዚ ልክዕ ከምቲ ንሳቶም ዝሰርሕዎ ዘለዉ ንሕና እውን ዕጽፊ ዕጽፊ ክንሰርሕ ኣለና በሃሊት እየ። ሕጂ እውን ካብ ጸላእትና ክንጥንቀቕ ኣለና። ካብ ጸላእትና ክንጥንቀቕ ኣለና። ፈተውቲ መሲሎም እዮም ዝቐርቡኹም ዘለዉ። እከለ፣ እከለ፣ እከለ ክብል ኣይደልን። ግን እቶም እዚ ኩሎም ምሳና ኢኹም ትብልዎም፣ ንሳቶም ኩሎም ሰለይቲ እዮም። ግን ትግራዋይ፣ ወዓለይኩም ሰላም። እቲ ትግራዋይ እንታይ ከም ዝኾነ ኣነ ሓደ ሓደ ግዜ ይገርመኒ እዩ። እንታይ እዩ ኮይኑ ማዕሮ ከምዚ ገይሩ፣ ኣሕዋትና ኢና ኣቢሉ ታእሽሙ ዝገብሩ? ብቐዳማይ ንኣብነት፣ ሰላም፣ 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 ዮዚ። ብቐዳማይ፣ ናይ ሃፀይ ዮሃንስ ስእሊ ገይሮም፣ ፕሮፋይል ገይሮም፣ ናይ እቲ ደራፋይ ገይሮም፣ እንታሽሙ ከውርዱ ከለዉ፣ በቃ ኣጀንዳ ምፍጣር፣ በቃ ታሪኽና ዓይነት ኢልካ። ኣበይ ታሪኽኩም? ታሪኽኩም ናይ ባዕልኹም ዘይትደልዩ። ታሪኽኩም ናይ ባዕልኹም ዘይትገብሩ። እዚ ታሪኽ ናትኩም ኣይኮነን። ሓደ ሰብ እኮ ናይ ባዕሉ መንነት ከ እንድሕር ፈጢሩ እኮ፣ በቃ ናይ ባዕሉ መንነት ኣኽቢሩ ክኸይድ ኣለዎ። ከመይ ጌርካ ኢኻ ሕጂ እስኻ ሕሉፍ ትግራዋይ ክትከውን ትጽዕር ዘለኻ? ተጋሩ ኢና። ተጋሩ ኣይኮንኩምን። ተጋሩ ተትኾን ደኣ ንምንታይ ኤርትራ ትበሃል ሃገር ፈጢርኩም? ተጋሩ እንድሕር ኮንኩም ካብ መጀመርታ ምስ ተጋሩ ኮንኩም ትግራይ ሃገር ፈጢርኩም ሱቕ ምበልኩም ነይርኩም። ምስ ትግራይ ምስ ኮንኩም ነይርኩም። ግን ኣይኮንኩምን። ሕጂስ እንታይ ኣምጽኦ እዚ ኩሉ ምድንጋር? እንታይ ኣድለየ ምድንጋር? እዚ ምድንጋር እዩ ዝበሃል። እምበር ስኻትኩም ታሪኽ ትግራይ ክትወስዱ፣ መሬት ትግራይ ክትወስዱ፣ ህዝቢ ትግራይ ግን ክተጥፍኡ ትደልዩ ኣለኹም። ደሪፉልና እዩ ዶ፣ ከፊሉልና እዩ ዶ፣ ገንዘብ ሂቡና እዩ፣ ፈጢሩልና እንዳበልኩም ተጋሩ ኸዓ ህዝብኹምን ንባዕልኹምን ሓሲርኩም ትሕስሩ ሰባት ኢኹም። ኣንቱም ከምዚ ዓይነት ትብሉ ሰባት፣ ብውሽጢ ዝጸሓፍኩምለይ ኩኑ፣ ወላ ዝሰደድኩምለይ፣ ወላ ጽሑፍ ዘውረድኩም፣ ብጣዕሚ ትሕዝኑ ሰባት ኢኹም። ግን ንፈልጠኩም ኢና፣ ተዳቐልኩም ምስ ኤርትራውያን ኢኹም። ጽቡቕ፣ ተዳቐሉ፣ ናይ ምድንቓልኩም ጸገም የብሉን። ኣይትዳቐሉ ዝብል የለን። ምኽንያቱ ዘይተኣታተወ ሰብ የለን እኳ፣ ንፈልጥ ኢና። ግን ክፈላለ ክኽእል ኣለዎ። ንሳቶም ደኣ ኮነ ኢሎምሲ ናብ ትግራይ መጺኦምስ ንህዝቢ ትግራይ ከመይ ጌርና ክነጽንቶ ኣለና ኢሎምስ ምስኡ ክንዋለድ ኣለና ኢሎም ናይ ባዕሎም ሰለይቲ 14፣ 15 ዓመት ዝገበሩ ምስ ተጋሩ ተመርዕዮም፣ ቆልዑ ወሊዶም፣ ኣብ ትግራይ ሃፍቲሞም፣ ኣብ ኣዲስ ኣበባ ሃፍቲሞም። እዚኦም ሰለይቲ እዮም። ካብ ኣዲስ ኣበባ ሕጂ ክትመጽእ እያ TDF ኢሎም መዓት መዓት ሃፋትም ምስ ተጋሩ ተመርዕዮም ዝነበሩ እዮም ንኤርትራ ዝኣትዉ ዘለዉ ሕጂ። እንኳዕ ብደሓን መጸናሕኪ መዓረይ። ኣለኹ እኮ ኣይጠፋእኹን። እቲ ቀንዲ ፌስቡከይ ስለ ዘዕጸውኒ ወርሒ ምሉእ ኣዕጽዮምንስ፣ ሕጂ ድሕሪ ወርሒ ክኽፈት ዝግብኦ እንደገና ሕጂ እውን ኣይተኸፈተን። ሕጂ በቃ በዚ ክኣቱ ኢለ እምበር ኣብ ዩቱብ እውን ክኣቱ እየ። ኣለኹ። ብዙሕ ሰብ ደዊሉለይ፣ ብዙሕ ሰብ ጽሒፉለይ፣ ግን ኣብቲ ካልእ ቦታታት እየ ክነጥፍ ቀንየ። እሞ፣ ብቐሊል ከጽንቱና ክሓስቡ ከለዉ ስቕ ኢሎም ኣይኮኑን ኣጽኒቶምና። ነዊሕ ፕላን እዮም ገይሮም። ኣንቱም ሰባት ክትሰምዖ ከለኻ ብጣዕሚ ዘስደምም ዘደንቕ እዩ። ንምንታይ እዩ ዝኹሉ? ንምንታይ እዩ ዝኹሉ? ኣነ ክርድኣኒ ዘይክእል። ነዊሕ እዮም ተጓዒዞም። ሕጂ እውን ክንደይ ደቂ ኣንስትዮ ንተጋሩ ኮነ ኢሎም ሓደ ኣትዩ ኣብ ትግራይሲ ን10 ን20 ኣጥኒሱ እዩ ዝኸይድ ነይሩ። በቃ እቲ ናይ ትግራዋይ ደምሲ ክጠፍእ ኣለዎ ኢሎም ኮነ ኢሎም እዮም። በቃ ናይ ኤርትራውያን ደም ኣብኡ ክተሓናፈጻ እሞ ብሕልፊ እታ ጓል ኣንስተይቲ ከዓ፣ እንታይ ኢልካ? ምስኦም ነርኪ ዲኺ? ከምኡ ትብሊ እንታይ ማለት እዩ? ኣይተረድኣንን። ኣይተረድኣንን። ምስኦም ነርኪ ዲኺ? እንታይ ማለት እዩ ምስኦም ነርኪ? ዘይፍለጥ መስለኩም? ኢንፎርሜሽን ይወጽእ እንድዩ። ከማይ ኢሉ ዶ ተሓቢኡ ይነብር እዩ? እቲ ኢንፎርሜሽን ይወጽእ እዩ። ከማይ ኢሉ ዝሕባእ ኣይኮነን። ስለዚ ኮነ ኢልካ እዩ ተሰሪሑ። ሕጂ ነዚ ኮነ ኢልካ ተሰርሐ ድማ፣ ንሕና ድማ ኮነ ኢልና ክነፍርሶ ክንክእል ኣለና። እዚ ዝግበር ዘሎ፣ እዚ ዝገብርዎ ዘለዉ ፈሊጥና ንሕና ናይ ባዕልና ክንሰርሕ ኣለና እምበር፣ ኣብ ጉሌኻ ኣቲኻ፣ ስቲል ሕጂ እውን ፈተውቲ መሲሎም፣ ጸላኢኻ ደኣ ፈታዊ መሲሉ እዩ ዝቐርበካ። ሰላይ ተኾይኑ ደኣ ፈታዊ መሲሉ እዩ ዝስለየካ እምበረይ፣ ኣነ ጸላኢኻ እየ ክስለየካ እየ ይብለካን እዩ። መኻራይ መሲሉ፣ ጥዑይ መሲሉ። እንታይ ደኣ ሰለይትኹም ደኣ ንሕና ንስለየኩም ኣለና ክነጥፈአኩም ኢና ክብሉ ትጽበዩ ኣለኹም? ኣይብሉን እዮም። ከምኡ ኣይብሉን እዮም። ልክዕ ፈተውቲ ካባኻትኩም ንላዕሊ ሓለይቲ መሲሎም እዮም ዝቐርቡ። ካባኻ ንላዕሊ ተጋሩ ኮይኖም ይቐርቡ ኣለዉ። ግን ተጋሩ ኣይኮኑን። ሰላም ሰላም። እንታይ እዩ ጽቡቕ ዘይኮነ? ረመዳን ሳልሕ፣ እንታይ እዩ ጽቡቕ ዘይኮነ? እንታይ ብዛዕባ ሓቂ ስለ ዝኾነ ድዩ ጽቡቕ ዘይኮነ? ንስኻትኩም ጽቡቕ ዘይትምህሩ፣ ንስኻትኩም ክፉእ መሃርቲ እምበረይ። ንሕና ደኣ ወሪዱና፣ ካብ መዓስ ክፉእ ንምህር? ንስኻትኩም እባ ወደይ ክፉእ መሃርቲ፣ ከማኻትኩም ዶ ክፉእ ዝምህር ኣሎ እዩ? ንስኻትኩም ክትዋራዘዩ? ስለዚ ሕልፊ ተጋሩ ኮንኩም ከኣ ትግራይ ክረግጻ ዶ ኣይክረግጻን ደሓን ንስኻትኩም ኣይኮንኩምን ትውስኑ። ስለዚ እሱ እየ ክብለኩም ደልየ ኣነ፣ ምኽንያቱ፣ ያ፣ እሱ እየ ክብለኩም ደልየ፣ ምኽንያቱ፣ እቲ ዘለናዮ ኩነታት፣ ብጣዕሚ ጽንኩር ኩነታት እዩ ዘሎ። ሕጂ እውን፣ ፈታዊናን ጸላኢናን ክንፈልጥ ኣለና። ምኽንያቱ ኣብዚ ብዙሕ ጸገማት እዩ ዝርከብ ዘሎ። ሕጂ እውን ንዑ እዮም ከዓ TDF ኣበይ ከም ዘለና ኣይተውርዱ፣ ኣይትጽሓፉ፣ ኣይትዛረቡ ዝተባሃለ ብዙሕ ነገር ስለ ዝርከብ ዘሎ እዩ። ስለዚ ናህና እንዳበሉ ናህና ዘይኮኑ ከጥፍኡና ሕጂ እውን ጽዕሩ ኣለዉ። እሳቶም ኣይደቀሱን። ደሓር ኣነ ካብቲ ዝገርመኒ ከዓሲ እቲ ናይ ትግራይ ኩነታትሲ ካብቲ ትግራዋይ ንላዕሊ እዮም ዝፈልጥዎ። ኣጸቢቖም ተዘጋጅዮምሉ ምዃኑ ዘርእየካ እሱ እዩ። ተዘጋጅዮምሉ ብሙሉእ ይፈልጥዎ እዮም። እቲ ኩነታት ናይ ትግራይ፣ እቲ ህዝቢ ከመይ እዩ ዝሓስብ፣ እቲ ቦታታት ድዮም ዘይፈልጥዎ፣ እቲ ዘረባ፣ ኣዘራርባ ድዮም ዘይፈልጥዎ፣ ኩሉ ነገር፣ ኩሉ ነገር። ሓደ ሰብ ንኸጥፈእካ ከመይ ገይሩ ከም ዝዘጋጆ፣ እዚኣቶም ብኸምኡ እዮም ተዘጋጅዮም መጺኦም። ብሃይማኖት ይኣትዉ፣ ብዓሌት ይኣትዉ፣ ብገለ ይኣትዉ፣ ብዘይኣትውዎ ነገር የለን። በቃ ኣብ ኩሉ ቦታ ድማ። ወላሂ ኣነ ብጣዕሚ እየ ገሪምኒ በቃ። ሰብ ዶ ለይትን ቀትርን ከምዚ ክሰርሕ፣ ሓደ ሰብሲ ንጽቡቕ ነገር እዩ ተኣኪቡ ተሰርሐ እምበር ንሕማቕ ነገር ተኣኪቡ ክሰርሕ ከሎ ብጣዕሚ እዩ ዝገርመካ። ሰላም፣ ሰላም። ሰላም ማቴዎስ፣ ከመይ? ኩልኹም ከመይ ቀኒኹም? ደሓን ዶ? ተጣፊእና በቃ ኣፍና ከትሕዙና ፈቲኖም። ግን ብዙሕ ትግራዋይ ሎሚ ተረዲእዎ እዩ መሲሉኩም እምበር ብጣዕሚ፣ ብጣዕሚ ኣብ በዓል ትዊተር፣ ኣብ በዓል ክላብ ሃውስ፣ ኣብ በዓል ክንደይ ዘለዉ ተጋሩ ብጣዕሚ ክንደይ ለባማት፣ ክንደይ ንፉዓት፣ ኣጸቢቖም ዝፈለጡ እሞ መንእሰያት ድማ፣ እሞ መንእሰያት ድማ፣ እ? እቲ ቀንዲ ኸዓ መንእሰይ እዩ። መንእሰይ ተተቐይሩ እዩ ኩሉ ነገር ዝቕየር። ስለዚ ከይመስለኩም ወዲቕና ኣይንወድቕን ኢና። ትግራይ ሰብ ኣለዋ። ትግራይ ደቂ ኣለዋ። ኩሉ ከምኣ ኢሉ ዓሻ ኣይነብርን እዩ። ዓሻ ትግራዋይ እንዳ ጌርኩሞ ኢኹም ወሲድኩሞ። ከምኣ ኢሉ በቃ ሕጂ እውን ደሓን ከም ዝተኾነ ዶ ነቲ ህዝቢ ዶ ሰብ ኣይተባእሱ ዶ? ከማኻትኩም መባእሲ ሰብ ዶ ኣሎ እዩ? ከማኻትኩም ዶ ንሕማቕ ዝምዕድ ሰብ ኣሎ እዩ? ከማኻትኩም ዶ ንምጽናት ዝሰርሕ ሰብ ኣሎ እዩ? ንስኻትኩም እኮ ህዝቢ ይጽነት ትብሉ ኢኹም። ንስኻትኩም እኮ ህዝቢ ከም ዳይናሶር ክጠፍእ ኣለዎ ትብሉ እኮ ኢኹም። ናታትኩም ተዘሪቡ ዶ ይውዳእ እዩ? ተዘሪቡ እኮ ኣይውዳእን እዩ። ስለዚስ ንሕና ንህዝብና ንባዕልና ክነንቅሕ ክንጽዕር ከለና እንደገና ኣፍና ክተትሕዙና ደፋራት፣ ደፋራት ኢኹም እኮ ንስኻትኩም። ሓያ ስለ ዘይብልኩም እኳ እዩ። ሰብ እኮ እንዳበደለ ቁርብ ትላይ ከማነይ ይሓፍር። ቁርብ እኮ ያዕኒ በዲሉሲ ምሻሎ ቁርብ ትለይ መቸም ሓያ ይሕዞ እዩ ወላ እንዳበደለን እንዳተጋገየ። ንስኻትኩም ግን መሊስኩም ነቲ ጌጋ ጌጋ ትውስኹሉ ኢኹም። ንስኹም እየ ክብል፣ ምኽንያቱ እቲ ኣብ ኢትዮጵያ ዝገብሮ ዘሎ ኤርትራዊ፣ እቲ ኣብ ትግራይ ዝገብሮ፣ ኣብ ከጥፍእ ዝጽዕር ዘሎ ኤርትራዊ፣ ኤርትራዊ እዩ። ካልእ ሽም የብሉን። ኣነ ህግደፍ ዶ መንደፍ ዶ፣ ህግደፍ ዓዲ ዝበሃል ኣይፈልጥን እየ። ህግደፍ ዝበሃል ህዝቢ ኣይፈልጥን እየ። ኣይፈልጥን እየ። ኣነ በብሽሙ እየ ዝቦ። እቲ ኢትዮጵያዊ፣ ኤርትራዊ፣ ኣምሓራይ፣ ትግራዋይ ከምኡ እየ ዝፈልጥ። ንስኻትኩም እኮ ዘለኣለም ዘለኣለም ተጋሩ እንዳበልኩም ትነብሩ ኢኹም። ተጋሩ፣ ትግራዋይ ክጸንት ኣለዎ እንዳበልኩም፣ ትግራዋይ ክጸንት ኣለዎ፣ ኩሉ ትግራዋይ እዩ ብኣኻትኩም ክጸንት ዘለዎ ትብሉ። ስለዚ እምበሺ ንሕናሲ ተጸሚምናኩም ከማን እዚ ኩሉ ዓመታት ሕማቕ ተዛሪብና ኣይንፈልጥን። ሕጂ ኣብ ከምዚ ጥፍኣትና ከዓ እንደገና ንኸይንዛረብ፣ እንደገና ርእይቶና ከይንገልጽ፣ ኣብ መንጎና ኣቲኹም ትሕምሱና፣ ትሕምሱና፣ ሰብ ትሕምስዎ ዘለኹም ኣብ ትዊተር ዘይንፈልጠኩም መሲልኩም። መዓት ኤርትራውያን፣ መዓት ኤርትራውያን ፈሊጥናኩም ኢና። ስለዚ ህዝቢ ትግራይ እምበሺ ከም ህዝቢ ትግራይ ስነ ልቦንኡ ከኣላይ ሰብ፣ ትዕግስተኛ፣ ፈቃር ህዝቢ ይኮነ የለን። ርኢኹምዎ ኢኹም። ትማሊ ኣዴታት ኣምሓሩ እንታይ ኢለን ክጻረፋ፣ እንታይ ክምዕድኦም ከለዋ፣ ክኸዳ ከለዋ፣ ኣዴታት ትግራይ ተቐቢለን ንምሩኸኛታት ግን እንታይ ይብልኦ ነይረን? ንስኻትኩም ምንም ጌጋ የብልኩምን፣ ተደፊእኹም ዝመጽእኹም ኢኹም፣ ንስኻትኩም ደቅና ኢኹም፣ ንሕና ቀንዲ እቲ መንግስቲ እዩ ጸላኢና ኢለን እየን ዝዛረባ። ንሕና ኣዴታትና ሕማቕ ኣየምሃራናን። ኣዴታትና ጸርፊ ይኮናን ኣምሂረናና። ደሓን ኩሉ ከኣሉ እንዳበላ እየን ዘምህራና ነይረን። ግን ሰብ ኩሉ ግዜ ከምኣ ኢሉ ኣይነብርን እዩ። ኩሉ ግዜ ዓሻ ኮይኑ ኣይነብርን እዩ። ኩሉ ሰብ ፈሊጡኩም እዩ። ኣብ ኩነታት ኢኻ ድማ ሰብ ትፈልጦ። ሰብ መን ምዃኑ ክትፈልጥ ተደሊኻ ኣብ ተፈላለየ ኩነታት ኢኻ ትፈልጦ ዘለካ እምበር ኣብ ሰላም፣ ኣብ ታሕጓስ፣ ኣብ ገለ ኣይኮንካን ትፈልጦ። ኣብቲ ጽንኩር ኩነታት ኢኻ ትፈልጦ። ፍርሓት ረቢ የብሎም፣ ወላ ሓንቲ የብሎም። ወላሂ ብጣዕሚ እዩ ዝገርመኪ። ፍርሓት ረቢ የብሎምን። ሰብ ቁሩብ ትለይ እኮ፣ ዋእ፣ ጽባሕ ንግሆሲ በቲ ኾነ በቲ ኾነስ ናብ ረቢ ክንምለስ ኢና። በቲ ኾነ በቲ ኾነሲ ጽባሕ ንግሆ ረቢ እንታይ ይብለና? ኣንቲ ኣብዚ ኩሉ ሽግርና እንዳሃለና እኳ ከደቅሱና ዘይከኣሉ እንታይ ዓይነት ተፈጥሮ እዮም? ኣነ ገርመኒ እዩ። ብኩሉ ቦታ ተትርእዮሲ ሓያ ዘለዎ ዘይትረኽቢ፣ ጥዑይ ዝዛረብ ዘይትረኽቢ። እቲ ምሳኹም ምሳኹም እየ ዝብል ሓሳዊ ሰላይ። ጸርፊ፣ ብጀካ ጸርፊ እንታይ ኣለኩም? ሰብሲ ቁሩብ ትለይ ክሓስብ ይግብኦ። እንታይ ንገብር ኣለና? ከምኣ ኢሉ ኣይነብርን እዩ እቲ ኩነታት። እዛ ትርእይዋ ዘለኹም ኢትዮጵያ ትግራዋይ ካብ ማንም ንላዕሊ ዝሰርሐላ፣ ንስኻትኩም መጺኹም ሕጂ ደቂ ዓዲ፣ ደቂ ኢትዮጵያ ክትኮኑ ተገፊጥኩም መጺኹም ካብ ኤርትራ ኢትዮጵያ ኣቲኹምሲ ንትግራዋይ ከምኡ ተባሳብስዎ። ከይሓልፍ፣ ዘይሓልፍ ከይመስለኩም፣ ክሓልፍ እዩ። ንብረቱ ክትወርዎ፣ ገዝኡ ክትወርዎ፣ ድኳኑ ክትወርዎ፣ ሕፍረት እዩ፣ ብጣዕሚ ሕፍረት እዩ፣ ሼም እዩ። ግን ረብል ዓለሚን ብዙሕ ነገር እንዲ ዝፈትነካ፣ ኣብቲ ፈተና ከዓ ንኩልኻ ፈተና እዩ። ንሕና ግን ሰብ ሓቂ ስጋብ ዝኾንና፣ ተበደልና ስጋብ ዝኾንና፣ መጠረሽትኡ ዓወትና ናይ ግድን ከም ምዃኑ ትሕቲ ረቢ ክትፈልጡ ኣለኩም። ይውዓል ይሕደር ደኣ እምበር ዓወት ኣይተርፍን እዩ። ጽባሕ ንግሆ ተመሊስኩም ድማ ንሕና እኳ ኣይኮናን፣ ከምዚ ሕጂ ኩሉ ግዜ ዝብልዎ፣ ንሕና እኳ ኣይኮናን፣ ኢሳያስ እኳ እዩ፣ ፈጠሮ እኳ እዩ። ኢሳያስ ዶ ብሓይሊ እንታይ ሽሙ ግበሩ ኢልኩም እዩ? ሓንጎል እኳ ኣለኩም፣ ረቢ ዝሃበኩም ሓንጎል። ብሪሞት መቸም ኢሳያስ ንኩሉ ሓንጎሉ ሒዝዋ ኣይኸይድን እዩ፣ ኣይቀያየሮን እዩ። ወዲ ሰብ ባዕሉ እዩ ሓንጎሉ ዝቋጻጸሮ። ስለዚ ኣጆና ክብለኩም ደልየ መጺአ። ያ። ርእሲ ደኣ ንኽፍኣቱ እንዶ ይጥቀምሉ ኣለዉ ኣንቲ ጓለይ። እንተሃልዩካ ካብ ትጻረፍ፣ እወ፣ ትኽክል። በቃ ከምኡ እዩ። ሓይሎም ጸርፊ፣ ሓይሎም ምዕጻው ሰብ፣ ሓይሎም በቃ ንሰብ ምድሃል፣ ከምዚ ድህል ድህል ኣቢልካዮስ በቃ ሰብ እንታይ ሽሙ ክጠፍእ ገለ መሳኪን ኣብ መንጎ ከባእስዎ ነቲ ሰብ። ንዓይ ሕጅስ ምስ ትግራዋይ ከባእሱኒ። ኣነ ትግራዋይ ኮይኑ ንትግራይ ዘይሓስብ ከማነይ ካባኻትኩም ኣይፈልዮን እየ። ትግራዋይ ኮይኑ ንህዝቢ ትግራይ ዘይሓስብ፣ ንዓኻትኩም ክከላኸል ዝውዕል ትግራዋይ ካብ ኤርትራዊ ዝኸፍአ ገይረ እየ ዝሪኦ ክነግረኩም። ምክንያቱ ንህዝቡ ዘይሓስብ፣ ንዓዱ ዘይሓስብ፣ ናይ ኣዴታቱ ዘየሕምሞ፣ ናይ ኣሕዋቱ ተደፈራ ዘየሕምሞ ሰብ ስለ ዝኾነ፣ እንታይ ካባኻትኩም እንታይ ዝፍለይ ኣለዎ? ንሹም ትግራዋይ ስለ ዝኾነ እምበር ኣተሓሳስብኡ ከማኻትኩም እዩ። ንዓኻትኩም ክከላኸል ዝውዕል ትግራዋይ ተኾይኑ ካባኻትኩም ኣይፍለይን እዩ። ትርጉም የብሉን። ንሕና ንደሊ ሕሩር ትግራዋይ፣ ንትግራይ ዝሓረር፣ ንህዝቢ ትግራይ ዝሓስብ፣ ንዓዱ ዝሓስብ፣ ንዓኻትኩም ምሳኻትኩም ተለጢፉ ዝውዕል ግን ብኡ ገይሩ ይጥፋእ፣ ይለጠፍ። ምክንያቱ ጽባሕ ንጎ ንስኻትኩም እውን ከም ትደፍእዎ ስለ ዘይተረድኦ እምበረ ማንም ዘቕርቦ የለን። ኣየናይ ቪድዮ ዝፋን? ኣየናይ ቪድዮ ማለትኪ ኢኺ? ኣየናይ ቪድዮ ክትሓቲ ዘለኺ? ብዛዕባ ኣየናይ ቪድዮ? እዚ ሕጂ ዝወርድ ዘሎ ቪድዮታት ናይዚ ኣብ ኣዲስ ኣበባ ማለትኪ ተኾንኪ? እዋ ሓደሽቲ እዩ ዝወርድ ዘሎ። ስለዚ ትግራዋይ ብጣዕሚ፣ እዋ ኣየናይ ቪድዮ ማለትኪ ኢኺ? ኣይተረዳእንን ኣነ እውን። ሸር በሉለ ኢኹም፣ ይሪኦኩም እየ። ካብቲ ናይ መሰንጀራት ሸር ትብልዎም ሰባት ሸር ትገብሩሎም፣ ናይቶም ጸላእትኹም ይሰልጠኩም፣ ጸገም የብሉን። ግን እዚ ናይ ተጋሩ ቪድዮ ዝወርድ ዘሎ እዚ ናይ ኣዲስ ኣበባ ተኾንኪ ወሓድሽ እዩ። ስለዚ ጽቡቕ እዩ። በዚኣ ከማን ሕጂ ዳርጋ 50፣ 60፣ 70 ሰብ ኣለኹም። ምክንያቱ እቲ ህዝቢ ዝሞት ሸር እወ ሓደሽቲ እዩ፣ ሓደሽቲ እዩ ዝፋን። ሓድሽ እዩ እዚ ሕጂ ዝርሽንዎ ዘለዉ። ሓድሽ እዩ፣ ብጣዕሚ ዘሕዝነካ እዩ። እንታይ ከም ንብል እኳ ጠፊኡና። ዓለም እንዳረኣየት ዝኩሉ ግፍዒ እንዳተገበረ፣ ንሕና እኮ ንኤርትራን ኢትዮጵያን ኣይኮነን ዝቃለሰና ዘሎ። ትፈልጡ ኢኹም፣ ኩሎም ዓበይቲ ሃገራት ኢድ ከም ዘለዎም፣ በዓል ራሻ፣ በዓል ቻይና፣ በዓል ቱርኪ፣ በዓል እስራኤል፣ በዓል ኢራን፣ ናይ ኩሎም መሳርያታት እዩ ዘሎ። ናይ ኩሉ ቀቲ ቃልሲ፣ እንታይ ኢልኪ? እቲ ህዝቢ ዝሞት፣ እወ፣ እወ፣ እሱ እዩ። ዝሞት ዘሎ ሰብ ዝረኣይ ዘሎ ሓደሽቲ እዩ። ሓደሽቲ ቪድዮታት እዩ። ኣብ ስዑዲ ዝነበረ ዲኺ፣ ካብ ገገዝኡ ዘውፅዎ ዘለዉ፣ ካብ ኣዲስ ኣበባ ይኹን ዋላ ካብ ኢትዮጵያ ብምሉኡ ዘውፅዎ ዘለዉ፣ እዞም ርኹሳት ዝጥቁሙ ዘለዉ እሳቶም፣ መን ድዩ ጸላኢና? ቀንዲ ንዓና ትግርኛ ተዛራባ እዩ ጸላኢና። ጸላኢና ትግርኛ ተዛራባ እዩ፣ ካልእ ኣይኮነን። ስለዚ ንሳቶም እዮም ትግራዋይ ትሕቲ መሬት ክእትውዎ ዝጽዕሩ ዘለዉ። ያ። ስለዚ ኣጆኹም እየ ክብል ደልየ። ዓመት ሓሊፉ ትርእይዎ ኣለኹም። ኖቨምበር፣ ዲሰምበር ዓመትን ወርሕን ክኸውን ቀሪቡ ማለት እዩ። ኮይኑ እምበር ዓመትን ወርሕን 4 ዲሰምበር ሓሊፉ። 4 ኖቨምበር እዩ ውግእ ካብ ዝለዓል ዓመት ገይሩ ነይሩ። ዓመትን ወርሕን ድሮ ጌርና፣ ትርእይዎ ኣለኹም፣ ትግራዋይ ለይትን ቀትርን ድቃስ የብሉን ኣብ ኩሉ ቦታ። ዓዲ እንዳ ጨካናት፣ ዓዲ ጸላእትና ድማ ክስሕቑ ይውዕሉ ኣለዉ። ተኾነ ግን ርኢኹሞ ናይ ትማሊ ዝነበረ ጦርነት ንድሕሪት ተመሊሶም እዮም፣ ኣንስሒቦም እዮም ኢልካ ክንደይ ሆ ዝበለት፣ መጺኦም ብለይቲ እዮም ጧዕዋዕ ኣቢሎሞም። ናይ ለይቲ ኣጋንንቲ ስጋብ ዝብልዎም ኮይኖም። ጀጋኑ TDF፣ ጀጋኑ ደቂ ትግራይ፣ ንሳቶም እዮም በቃ ፈደይቲ ሕነ። ኣብሶሉት፣ ኣብሶሉት ትግራይ ክትስዕር እያ መጠረሽትኡ። ሰላም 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 ሰላም። እወ ጠፊአ፣ እንታይ ክገብር ኢልክኒ? እዚኦም ርጉማት እኮ ኣጥፊኦምኒ፣ ፌስቡከይ ኣዕፅዮሞ። እንደገና ከዓ ወርሒ ሓሊፉ ይፅበ ነይረ። ትማሊ ብደበቐት ትማሊ ኣኺሉ ኢለ ከፊተ ከኣቱ ተበልኩ፣ እንደገና እነሀለ ስጋብ ሕጂ ላይቭ ክትለቂ ትኽእልን ኢሎምኒ። ፀገም የብሉን፣ ደሓን ዩቱብ ስለ ዘይለመድኩም ኢለ እየ እምበር ብዩቱብ ክኣቱ እኽእል እየ። እዚ ከዓ ካልኣይ ከፊተ ኣለኹ። ሰላም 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 ሰላም። እና ኣለኹ ኣለኹ፣ ኣነ ኣብ ጎኒ ህዝበይ ኣለኹ ስጋብ መጠረሽታ። እዞም ፀላእተይ ግን ክሓሩ እዮም መጠረሽትኡ። ሰላም ሰላም ኩልኹም ሰላም። እዞም ፀላእትና መሚና ኢና ነውፆም ዘለና፣ መሚና። ኩሉ ትግራዋይ ድማ ክመምዮም ኣለዎ ድሕሪ ሕጂ፣ ክፈልጥ ኣለዎ። ናይ ታሪክ ፀላእትና ንሳቶም እዮም፣ ካልእ የብልናን። ንሳቶም እዮም ሕጂ እውን ክንጠፍእ ዝፅዕሩ ዘለዉ። እንታይ ኢልካ? እዚኣ ከዓ መፅያ ወሪእኻ፣ እዚኦም ሓሳዳት ረኣይዎም። እዚኣ ከዓ መፅያ ዶ ትግራዋይ ተዛራባይ እዩ ፀላኢና ትብሊ? ኣንታ ክንደይ ትስድድ ሰበይቲኣ። እስኻ ኤርትራዊ ኢኻ፣ ሓሳዊ ሓሳዊ ሓሳዊ፣ ዓሌታዊት ፀባብ ርእሲ። እንታይ ደኣ ነቶም ሸፋቱ ሙስሊም ዘይትዛረብዮም? ኣየናይ ሸፋቱ? ኣየናይ? ኣነ ዝበልኩ ኩሎም፣ ኩሉ ፀላኢና ኢና ዝበልኩ። እስኻ ከዓ ኤርትራዊ ኢኻ፣ ሓሳዊ ሓሳዊ ሓሳዊ። ኣብ መንጎ ተጋሩ ክተባእስ ዝኣምነኩም ሰብ የለን፣ ዝኣምነኩም ሰብ የለን። ሰላም እየ፣ ደሓን እየ፣ ኣልሓምዱሊላህ። ንስኻትኩም ፈሊጥናኩም ኢና ሕጂ። ኩሉ ሽም ቀይርኩም ተጋሩ መሲልኩም፣ ኣነ እያ ምስ ተጋሩ ክበኣስ። እቲ ትግራዋይ ዝፈልጦ ከምኡ ከምዚ ከማኻትኩም ዝኾነ ከዓ ካባኻትኩም ፈልየ ይርእዮን እየ ኣነ። ሓደ ኢኹም፣ ሓደ ኢኹም። ንህዝብኹም ዘይተሓልዩ፣ ንህዝብኹም ዘይተሓስቡ። ሰላም ሰላም ሰላም፣ እንኳዕ ደሓን ፀናሕኩም። ኣይ ቆይቁ ይኮነን እዚ፣ ቆይቁ ይኮነን እዚ፣ ቁም ነገር ኢና ንዛረብ ዘለና። ፀላእትና ንፍለጥ ማለት ዓቢ ቁም ነገር እዩ። ንዓኻ ቆይቁ ኮይኑ ተሰሚዑ እኳ፣ ንሕና ግን 400ን ገለን ዓመት ዝፀልኡና ዘፅንቱና ዘለዉ 10 ግዜ ንሕና ከምዚ ኢልና ወፂና ስለ ዘይተዛረብና ኢና። ቅድሚ ሕጂ ጠጠው ስለ ዘየበልናዮ ኢና። ውሉድ ንወለዶ ስለ ዘየሕለፍናዮ ኢና። ስለዚ ይኣኽለና፣ ይኣኽለና ምጥፋእ። ስለዚ ቆይቂ ኣይኮነን። ቆይቂ ክትሰምዕ ተዘይደሊኻ ከዓ ትገድፎ፣ ካብ ዝትወፅእ ከም ድላይካ። እሙ ስፍያን ሽክረን ሽክረን። ያ። እንታይ ኣለኩም ኤርትራውያን? ውፁ፣ ኣብዚ ምእታው ኣየድልየኩምን። ካብ ናብ ካልኦኹም ኪዱ። ሰላም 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 ኣበባ፣ ከመይ? ደሓን ዶ? እስከ ሸር በላ ኢኹም፣ ሸር በሉ ኢኹም። 70 ሰብ ኣለኹም፣ 89፣ ዳርጋ 100 ሰባት ኣለኹም። ሸር በሉ ኢኹም፣ ምክንያቱ ኩሉ ሰብ ክበፅሖ፣ እቲ ሰብ እዚ ፌስቡክ እዚ እውን ክፈልጦ እሞ በዚ ክኣቱ። ድምፂ ጠፊኡ። ኦኬ፣ ወዎ ሓቅኺ። እዚ እንዲ ኣትዩ ነይሩ ሲ። ድምፂ ጠፊኡ ምሽ? ድምፂ የለን። እስኪ ሕጂ ከመፂኡ ኣሎ ድምፂ፣ ኣሎ ድምፂ ሕጂ። ኣሎ ድምፂ ሕጂ፣ ኣሎ ድምፂ። ኖ፣ ኦኬ። እሞ ሓንሳብ ከምዚ ክኣቱ ኢሉ ኣቢሉ ነይሩ ብዩ። እስከ እተው እሞ ኣቲ ክውፅእ እስከኒ። እተው እሞኒ። ሳሚያ እሞ እተዊ። ሕጂ ኸ? ሕጂ ኸ ይስማዕ ኣሎ? ኡሙ ሱፍያን ይስማዕ ኣሎ? ኣሃ፣ ንእሽተይ ይስማዕ ዘሎ። ኦኬ፣ ምኽንያቱ እቲ ናይ፣ ኦኬ። እሞ እስከ ሓደ ሰብ ኣትዩ ክወፅእ ኣለዎ መታን ክምለስ እቲ ድምፂ። እተው እሞ ካሜራ ተቐበልኒ። ድሕሪኡ ምስ ወፃኺ ክምለስ እዩ። ኦኬ፣ ኣበባ ተቐበልኒ እሞ ቪድዮ። ኦኬ፣ ኣበባ እተው እሞ ተዛረቢ፣ ምኽንያቱ እቲ ድምፂ ከምዚ ኢሉ ክንመልሶ እምበር። ሰምዕኒ ኣለኺ? ይስማዕ ኣሎ። እወ። እወ። ደሓን እተው ተዛረቢ ቁሩብ እሞ፣ ምኽንያቱ ምስ ወፃኺ ክምለስ እዩ። ከምኡ እዩ፣ ነገለ ፀቒጠስ ተኣሽሙ ኮይኑ። ያ፣ ከመይ ቀኒኺ? ጽቡቅ፣ ጽቡቅ፣ ሰላም እዩ። እንኳዕ ደሓን መጻኺ። ንሕና እንታይ ዳ ጠፊኣ እንዳበልና፣ እዞም ሓሳዳት እምበኣር ኣዕጽዮምኺ። ወርሒ ገይሩ፣ ካብ ዘዕጸውኒ ነዊሕ ገይሩ፣ እንደገና ክምለስ እዩ ድሕሪ ወርሒ ኢለ ተፈተንክዎ፣ እንደገና ኣቢልኒ። ሕጂ እስከ በዚ ክኣቱ ኢለ። ጽቡቕ ኣሎ፣ ሕጂ ይስማዕ ኣሎ፣ ርኢኺ? ያ፣ ጽቡቕ፣ ዋላ ከምዚ እንዳኣተወ ሰብ ርእይትኡ ክዛረብ ይኽእል እዩ። ያ። ኣይ፣ እዞም ሓሳዳት ክኽፈት እዩ ደሓነይ፣ ደሓር ከዓ በዚኣ ሕጂ መጺኽያ ዘለኺ፣ ብኡኡም ሰብ ክከታተለኪ እዩ ስለ ዝፈልጠኪ ማለት እዩ። እንኳዕ ብሰላም መጻኺ። እኳ ምስታይ ዓቕሞም፣ ነቲ ንህዝቡ ጠጠው ኢሉ ንህዝቢ ድምፂ ዝኸውን ንዕኡ ካብቲ ሶሻል ሚድያ ከማን ከምቲ ኣብ ዓድና ኣትዮም ህዝብና ዝጭፍጭፍዎ፣ ዓድና ዘቃጸልዎ፣ ኣብ ሶሻል ሚድያ ከዓ ትግራዋይ ንህዝቡ ክዳፋዕ፣ ንህዝቡ ድምፂ ክኸውን ኣይደልዩን እዮም። እንታይ ዳ ድሌቶም? ንህዝቢ ትግራይ ቀቲሎም፣ ጨፍጪፎም፣ መንነቱ፣ ዓዱ፣ ሃፍቱ ወሲዶም፣ በቃ ትግራዋይ ተቐቲልካ ኣፍካ ሓዝ እኮ እዮም ድብሉና ዘለዉ። ኣፍኩም ሓዙ። ብጣዕሚ። ስለምንታይ? በቃ ኤርትራዊ ሲ ክቀትል ኣለዎ፣ ድሌቱ ክገብር ኣለዎ፣ ትግራዋይ ከዓ ሱቕ ክብሎም ኣለዎ። ለሚዶም እኮ እዮም፣ እንታይ ገይሮም እሶም? ለሚዶም። ለሚዶም መዋእሎም። ያ፣ መዋእሎም ክገርመኪ፣ ኣብ ዓድና ኣትዮም ኤርትራዊ ሓውና ተባሂሎም፣ ገዛኹም ተባሂሎም፣ ካብ ትግራዋይ ንላዕሊ ኣብ ዓዶም ዘይፈልጥዎ ክብረት ኣብ ዓድና ከቢሮም ዘንባራዩ። ትግራዋይ ደኣ እሞ ምሽኪናይ ሓዚኑሎም፣ ጓለይ ሓዚኑሎም። ኣብ ዓዶም ናጽነት ዘይብሎም ተባሂሎም ኣኽቢርዎም፣ ከም ሰብ ርእይዎም። ንዞም ኣራዊት ጠጠው ኢሎም ዝኸዱ ኣራዊት እዮም እዚኦም ክገርመኪ። ህዝቢ ትግራይ ግን ኩሉ ደም ልቡ ነቢዑ እዩ፣ ሕድሕድ ትግራዋይ። ስለዚ እዚኦም እዚ ዝገበርዎ ኩሉ ገበን ማለት እዩ። ሕጂ ከዓ ክገርመኪ፣ ብጣዕሚ ዝገርመኒ፣ ኩሉ ሰብ ድዩ ተረዲእዎ ወይስ ኣነ በይነየ? ኣብ ሶሻል ሚድያ ደለዋ ኳሓልቲ መሲለን መንቆርቲ ኤርትራውያን ክገርመኪ፣ ንትግራዋይ ዝፈተወኦ መሲለን፣ ናይ ትግራዋይ ሳናቲም ከመይ ገይረን ክልምና፣ ከመይ ገይረን ንትግራዋይ ብሲስተም ከመይ ገይረን ፈተውቲ መሲለን ከዓ ሰለልቲ ስለ ዝኾና፣ ሕድሕድ ትግራዋይ ክፈልጦ ዘለዎ ኤርትራዊ ተባሃለ ፈታዊ ከም ደይብልካ ጠንቂቕካ ክትፈልጥ ኣለካ እየ ድብሎ። ይፈልጥ እዩ፣ ፈሊጡ እዩ ከዓ። ትግራዋይ መሲሎም ግን ኤርትራውያን ናህና ሹም፣ ናህና ፎቶ፣ ናይ ተጋሩ ናይ ጀጋኑና ፎቶታት እንዳገበሩ ተጋሩ መሲሎም፣ እቶም ኤርትራውያን ባዕሎም ማለት እዮም። ንስኺ ትግራወይቲ ዲኺ? ሓሳዊት፣ ንትግራወይቲ መሲልኪ ንህዝቢ ትግራይ ሰላም ዘይትደሊ ይብሉኻ። ዋ፣ እሳቶም እኮ እዮም 3 ዓመት ጆኖሳይድ፣ ሓንቲ ገርመካ እኮ እዩ። 3 ዓመት ጆኖሳይድ ዝእውጁ ዝነበሩ፣ ንትግራዋይ ክሕረድ ኣለዎ፣ ክጭፍጨፍ ኣለዎ፣ ከም ሳርዲን ይእሸግ ኣለዎ ዝበሉ ኤርትራውያን፣ ሕጂ ግን ሓለይቲ እሳቶም ካባይ ንላዕሊ፣ ካባኺ ንላዕሊ፣ ካብቶም ንፉዓት ተጋሩ ኣሕዋትና ጀጋኑ እሳቶም ብላዕሊ ክኾኑ ዝደልዩ ደፋራት እኮ እዮም። ንህዝቦም ክገርመኪ፣ እዞም ሰባት እዚኦም ብመጀመርያ ንህዝቢ ኤርትራ ወይ ከዓ ነታ ዓዶም ሽምዓ ብሽምዓ ዝሓድሩ ስድርኦም፣ ንዕኦም ንዓዶም ደይተማጎቱ፣ ካብ ጸልማት ደየውፅዋ ኤርትራ ተመሊሶም ሕጂ ናይ ዓድኻ ጸልማት፣ ናይ ዓድኻ ጥሜት፣ ናይ ዓድኻ ዲሞክራሲ ደይብልካ ኣብ ኤርትራ፣ ሕጂ ኣብ ቦታ ትግራዋይ ኮንካ፣ ናይ ትግራዋይ ቦታ ኮንካ ከዓኒ ብልዕሊ ትግራዋይ ኮንካ ክትፈርድ ክትጎምድ መነዲኦም ይፈቒድሎም እየ ድብሎም ኣነ። ጓሓፋት ኣፎም ክሕዙ ጥራሕ እዩ ዘለዎም። ዝገርመኪ እሱ ጥራይ ዘይኮነ፣ ሕጂ ሲ ነዛ ስራሕ ተጀሚራ ዘላ ምስ TDF ምስ በዓል ኦሮሞ ተጀሚራ ዘላ ሲ ወላሂ ገርመኪ እዩ። ብዓረብኛ ድዩ ብገለ ትብሊ ኣትዮም ሲ ነቶም ኦሮሞስ ምሳና ከባእስዎም ዘይገብርዎ ፃዕሪ የለን። ዝገርመኪ ግን እቶም ኦሮሞ ብጣዕሚ እዮም ንፉዓት፣ ፈሊጦሞም ድሮ ድሮ ፈሊጦሞም ኦሮሞ። ዝገርመኪ ኣፅኒዖሞም መጀመርታ ፍልልዩ ሪኦሞም ሲ ፈሊጦሞም። ዋይ እንታይ ኢሎም መሲልኪ እቲ መጀመርያ ከማን TDFን ኦላን ብሓባር ምስ ኮኑ ብዙሓት ኤርትራውያን ውፃኣት ሒዝዎም፣ ውፃኣት ውፃኣት ሒዝዎም በቃ። ስለምንታይ ሓቢሮም ስለምንታይ እሳቶም ከማን ኣለዉ ንኸብዶም ተሸየጡ ባራዩ ንኽሞቱ። ሰብ እኮ ተሸይጡ እኮ ከገልግል እምበር ንኽመውት ኣይሽየጥን ይመስለኒ። ናይ ቀደም ባርያ ተሸይጣ ሰሪሓ ንኸብዳ በሊዓ ትሓድር ነይራ። ናይ ኤርትራውያን ባርነት ከዓ ንኽትመውት ንኽትመውት ደጓለይ ትሽየጥ ኢኻ። ድፍረቶም ዝቐንጠጡ ተመሊሶም። እምበር ኣቦ ዘፍለጠ ባርያ ሰሪሑ ይነብር እዩ። በሊዑ ይሓድር፣ ዕድሚኡ ከማን የናውሕ እኮ። ናይ ቀደም ባርያ በሊዓ ዕድሚያ ታናውሕ ነይራ። ናይዚኦም ግን ዕድሚኦም ዘየናውሑ ንዕድሚኦም ካሕፀሩ ዝኸዱ ባራዩ እኮ እዮም። ዕድሜኻ ክተሕፅር ዳ ትሸየጥ ድኻ? ስለዚ ትኽክል። እቲኦም ኦሮሞ ከዓኒ ጠንቂቖም እዮም ዝፈልጥዎም። ፈሊጦሞም ከዓ ስለ ዝኾኑ እናንተ ኤርትራኖች ኢሎሞም ኦሮሞ ባዕሎም፣ እናንተ ኤርትራኖች ችጋራሞች፣ እናንተ ትግርኛ ተናጋሪ ሁናችሁ ለትግራይ ህዝብ የትግራይ ህዝብን የገደላችሁ የጨፈጨፋችሁ ለእኛ ለኦሮሞ ማትሆኑ ለኢትዮጵያ ማትሆኑ ኢሎም ናይ ብሓቂ ልክዕ ልክዖም ነጊሮም። ብምንታይ ድዮም ዝፈልጥዎ መስለኪ? እንታይ ደኣ ወያነ እኮ ንዓኹም ከምዚ ጌራትኩም ረሲዕኩሞ ዲኹም ገለ ኣይግድሰኩምን ኢሎም። ኣይግድሰኩምን ኣይእትወኩምን እዩ፣ ባዕልና ኣለናዮ፣ እንኳዓሰይ ገበረትና ኢሎም። ኣነ ብጣዕሚ እየ ተገሪመ። ክንደይ ንቑሓት ክንደይ ንፉዓት ኦሮሞ። ኣነ ካብቲ ትግራዋይ ንላዕሊ ብዙሕ ትግራዋይ ንዖም ዝከላኸለሎም ዝውዕል እንዳቀተልዎ እንዳሓረድዎ እንከለዉ ንሳቶም ድሮ ፈሊጦሞ ከምኡ ክገብሩ ከለዉ ብጣዕሚ ኢኻ ብጣዕሚ ዝገረም። ብጣዕሚ ንፉዓት ንፉዓት ከዓኒ ኣክቲቪስት ናይ ኦሮሞ ኣለዋ፣ ጀጋኑ ተትርእየን። በተለይ ሓንቲ ኣላ ኣብ ለንደን ትቕመጥ ንፍዕቲ በቃ ተትርእያ፣ ሓንቲ ማላ ኣብ ዓዲ ዓረብ ትቕመጥ፣ ጎበዛት ንፉዓት ኣለዋ። ኣያሕልፍኦምን እየን ኣያሕልፍኦም፣ ጠንቂቖም እናንተ ኤርትራኖች ኢለኖም ቦታኹም ሓዙ ጥራይ ቦታኹም ንሕና ከማን ዝገርመኪ ወላሂ ንሕና ከማን ንስከፍ ትፈልጢ፣ ንሕና ንስከፍ። ከምቲ ንሳቶም ዝዛረብዎ ጌርና ከማን ኣይተዛረብናዮምን ስጋብ ሎሚ፣ ሕማቅ ከማን ኣይወፀናን ስጋብ ሎሚ። ዝገርመኪ ምዚ ኩሉ ንሳቶም ለይትን ቀትርን እንዳፀረፉና እንዳዋረዱና ንሳቶም ግን ተክ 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 ተክ። ብጣዕሚ እዮም ኣነ ዓጂቦም፣ ብጣዕሚ እዮም ደስ ኢሎምን። ምክንያቱ ንሳቶም እውን ንሓቂ ንድሕሪት የብሎምን። ከምዚ ስኢልካ ወስለትለት ኣይፈትውን እዮም፣ ወስለትለት ኣይፈትውን እዮም። ኦሮሞ ደስ ድብሉኺ ከምዚ ምሻለኪ ኣብ ግንባርኪ ድነግሩኻ ኣብ ግንባሮም እዮም ነጊሮሞም ንኤርትራውያን ከዓ። ንኤርትራውያን ከዓ ትግራዋይ ከምኡ ገይሩ ተደይ ነጊርዎም ትግራዋይ የዋህ ስለ ዝኾነ ገና ሕጂ እቲ ፃውቲ ናይ ፃውቲ እንቆቁልሽ ፃውቲ ገና ምስ ትግራዋይ እንደገና ክንቅፅል ኢና በሃልቲ እየን። በዓል ኣድሐነት ኢልኪ እንኳን ሕጂ እቲ ድገበርኦ እሳተን ከም ጥዑያት ኮይነን ክቀርባ ድፍትና ስለ ዝኾና ብዙሕ ኤርትራዊ ኣሎ ከምኣተን እንዳኣምሰለ ከዓ ውሽጡ ደይተፈለጠ ሰላሊ ሽሙ ቀይሩ ፌክ ሹም ሒዙ 10 ፌስቡክ እኳ እዩ ዘለዎም ኤርትራውያን ትፈልጢ ድኺ? ሰልጠነ 15 ኣለዎ። እመኒ ኣበባ ክነግረኪ እቶም መቃልስትና ዝብልዎም ወላሂ ብለክ ኣለኹ እቶም ቀንዲ መቃልስትና ዝብልዎም ቀንዲ ሰለይቲ ምዃኖም ፈሊጠ ኣነ፣ ቀንዲ ካብቶም ቀንዲ ሰለይቲ ምዃኖም። ዝገርመኪ ግን እኮ ዳሓን መዓልቲ ኣለዎም ቀሲሎም ክፍለጡ ክወፅኦም ኢልናዮም እኮ ካብ መጀመርያ። ያ ካብ መጀመርያ ከማን ኣነ ብሎም ነይረ ግደፉ ተጋሩ ኣሕዋተይ ንኤርትራዊ ኣይትእመንዎ። ማንም ኤርትራዊ ሕጂ ትግራይ ትስዕር እንተበለ ብድሕሪት እንታይ እዩ ጥቕሞም ካብ ትግራዋይ እንታይ እዩ ድሌቶም? እዚኦም ሰለልቲ እምበር ፈተውትን ኣይኮኑን፣ ኳሓልቲ መሲሎም መንቆርቲ እዮም እብሎም ነይረ። ግን ድሒሩ ብዙሕ ትግራዋይ ተረዲእዎ እዩ። ሓደ ክልተ ምናልባት ኣብዚ ሕጂ ሰዓት እኮ እርግፀኛ እየ የለን ድፃረፍ ትግራዋይ። ትግራዋይ ሲ ንምንታይ ተፃሪፍኪ ድብለካ የለን እዩ። ኣነ ሕጂ ልክዕ ልክዖም ተነገርክዎም እቲ ኣብ ዓደይ ጀኖሳይድ ዝገብርዎ ንትግራዋይ ክልተ ዓይኒ ደንቆሩ ኤርትራውያን ናቦ ትግራይ ናዶ ትግራይ ደቃ ቀቲሎም እህ ደስ ዶ ኢልኪ ድብሉ ኤርትራውያን እቲ ኣብ ዓደይ ዝገበርዎ ሕማቅ ታሪኾም እየ እምበር ዝነግሮም ዘለኹ። ኣነ መቸም ከምቲ ገስረጥ ኣፎም ድበሃልን ደይበሃልን ከምዚ ጌርኩም ኢኹም ከምዚ ኣሎ ምሽ ኣለኪ ፀይቂ ፀርፍታት ኣይፀረፍክዎምን። ግን እቲ ሕማቅ ወንጀለኛታት ምዃኖም፣ በለዕቲ ሰብ ምዃኖም ግን ይነግሮም ኣለኹ። ስለምንታይ ትነግርና ኣለኺ? ስለምንታይ እዚ ደኣ እሞ ቀቀሊሉ እኳ ገስረጣት ገለመለታት ገለመለታት ዋ ኖርማል ሸቀልትና ከዓ ነይሮም እዮም። እዚስ ኖርማል እኳ እዩ። እዚ ስራሕ ሰሪሕካ ምብላዕ ምኳን ገበን ኣይኮነን ንዓይ። ብመዓስ ሰሚዐክስ በቃ ከምኡ ኢሎም፣ ሓንቲ ብውሽጢ ሰይዳትለይ ከምዚ ኢላ ከምዚ ኢላ ተዛሪባ ኣበባ ኢላ። ዝነበረ ኢኽሞ ተዛሪብክሞ፣ ዘይተነበረ ዶ ተዛሪብኪ? እንታይ እዩ ኣብ ኩሉ ሰብ እኮ ኣብ ኩሉ ዓዲ ሰራሕተኛ ኮይኑ እዩ ዝነብር። ፀገም የብሉን ሰራሕተኛ ነይሮምና ማለት ሕማቕ ኣይኮነን። ግን በቃ ከምዚ ንሳቶም ሕልፊ ደቂ ሰባት ዓይነት ገይሮም ስለ ዝወስድዎ እኳ እዩ ዝገርመኪ። እኮ እሱ እኳ ይገርመኒ ደሎ ንዓይ። ኣነ ሕጂ ክዛረበሉ ኣይደለኹን ነይረ ሓቂ ዘረባ፣ ምክንያቱ ንዓይ ኣገዳሲ ኣይኮነን። ንሳቶም ናተይ ሰራሕተኛ ናይ ገዛና ሰራሕተኛ ነይሮም። ምክንያቱ ንዓይ ዘገድሰኒ ሕጂ ህዝበይ ስለምንታይ ብምንታይ እዩ እዚ ኩሉ ወሪድዎ ደሎ በዞም ሰንኪ ኤርትራ ኣራዊትን ብሰንኪ ናይ ኢትዮጵያ ወታደርን እዩ። ሕጂ እሳቶም ግን ብልዕሌና ኮይኖም እንደገና ንትግራዋይ እንዳቀተሉ፣ ትግራዋይ ከዓኒ እኮ ከምዚ ነይሩ ሸቃሊና እኳ እዩ ነይሩ ኢልካ ንትግራዋይ ሲ ልክዕ በቃ ምንም ነገር እሳቶም ምንም ዋ ሓደ ክልተ ደይኮንኩም ምስ ኣርባዕተ እምበር ነይርኩም ገዛና። ሓቀይ እኮ እዚ ከዓ ሕሶት ኣይኮነን እዩ። ከምኦም መቸም ስቕ ኢላ ኣይጅሃርን እዩ። ሓቀይ ብእውነት ድፈልጠና እዩ ድፈልጠና ከም ሕጂ ከይኮነ። ስለዚ ሲ እንታይ እዩ ሕጂ ሓፍ በጠቕ ሓፍ በጠቕ ደብሎም? ምክንያቱ እቲ ባርያ ኩሉ ግዜ ባርያ እዩ፣ ክብረት ኣይፈልጥን እዩ። ኣኽቢርናዮም ነርና። ብድሕር ሕጂ ግን ሕድሕድ ትግራዋይ ኣይኮነን ዶ ኣነ ኢለኪ ወዲ ዓመት ወዲ 2 ዓመት ትግራዋይ ተዝሕተት ኣብዚ ሕጂ ሰዓት ዋ ሻዕብያ ሻዕብያ ንዓብ ዓዱ ከይድና ንብረትናን ሕነናን ክንፈዲ ድብል ትግራዋይ ደለና እምበር ከምዚ ከማኦም ሙሽሙሻት ኮይና ዓድና ኣውሪርና ንሊብያ ንኸይድ ኣይኮናና ንሕና። ማንም ትግራዋይ ንሊብያ ተሰደደ የብልናን። 2% ክህልው ይኽእል እዩ። እሱ ከዓኒ ዓዱ ድካ ሓደ ክኸውን ይኽእል እዩ። ምክንያቱ ኣንሕና ተጋሩ ዓዱ ኣልሚዑ ለምለም ገይሩ ኣይኮነን ዶ ንዕኡ ንዞም በስባሳ ኤርትራውያን ከማን ልዕሊ 200,000 ስደተኛ ዘፀግዐት ትግራይ ዓድና ላስ ቬጋስ እያ፣ ፍሎሪዳ እያ። ኣይኮነን ዶ ንዓና ንኤርትራውያን ከማን ሓሊፍናን ተሪፍናን ኢና። ሕጂ ከዓ እንታይ ክትገብሩ ኢኹም? ተጋሩ እንታይ ክትገብሩ ኢኹም ትስደዱ ዘለኹም? ዓድኹም ሲ ሕማቕ ኮይኑ ድዩ ኢላትና ሓንቲ። እዋ ዓድና ደኣኒ ኣቃፂልኩም ኣንዲድኩም ህዝቢ ቀቲልኩም ንዓድና ክወሩ ደልዮም መፂኦም ባዕሎም ተገልቢጦም ክሓቱኺ። ስለዚ ጨኒቕዎም እዩ። ንዓይ ከም ዝጨነቆም እዩ ዝርድኣኒ። ጭንቀት ሒዝዎም ኣሎ። ሕጂ ምንም ነገር ዕድል ትበሃል የብሎምን እዮም። እታ ገመድ ኣብ ክሳዶም ኣተ ሸቃቅ ጥራሓ ተሪፋቶም ሸቃቅ። ስለዚ ንሳ ከዓ ሕጂ ይገዓሩ ኣለዉ ይገዓሩ። እታ ደላቶም እታ ናይ መጨረሻ ዕድሎም እዮም ድናዘዙ ደለዉ ቻንስ ደላቶም። ስለዚ ሕጂ ሕድሕድ ወፅያ ተዓፍር ደላ ሕድሕድ ወፂኦም ዝዛረቡ ዘለዎም ስቕ ኢሎም ኮፍ ኢሎም ስቕ ኢሎም ቡና እንዳፍልሑ ገለ እንዳበሉ ዝዛረቡ ኤርትራውያን ኣነ መቸም ብእውነት እየ ድብለኪ ከም ሰብ ኣይቆፅሮምን እየ። ከም ሰብ ትፈልጢ ከመይ ከም ድንዕቆም ክነግረካ ኣይክእልን። ከመይ ከም ድንዕቆም ግዜይ ከማን ብኦም ካቃፅል ኣይደልን። ሕጂ ብዘይ ብኦም ክዛረብ ኣይደልን። እንታይ ዳ ህዝበይ እንታይ ኮይኑ ብኸመይ ህዝበይ ክንሕግዝ ብኸመይ ህዝቢ ትግራይ ሰላም ረኺቡ ከተንፍስ ጥራሕ ኢና ንሓስብ። እሳቶም ግን ኣብ ኮለል ኣብ ገዛ ገዛ ከም እንዳ ስዋ እንዳኸድካ እንዳኳሕኳሕካ እንታይ በለት ስታዝ እንታይ በለት ኣበባ እንዳበሉ እዝኖም ጭር ኣቢሎም ክሰምዑ ድውዕሉ ደናቁር እኮ እዮም። ስለዚ ነዚኦም ኣነ ይግደሰሎምን እየ። ብጣዕሚ ንዒቀዮም እየ። ኩሉ ትግራዋይ ከዓ ፈሊጥዎም እዩ። ኣይተፈለጥናን ከይብሉ እቲ ሰለልቲ መሲሎም ዝመፁ ዘለዉ ከዓ ፈሊጥናዮም ኢና። ሓደ ባዕላ ከማን ኢላ ጉዐይ ኣነ ኢላትኪ ኢላትኒ ንዓይ ፌስቡክ ካልእ ኣለኒ እስኪ ክኽተለኪ እየ ክርእየኪ። እንዴ እንታይ ገደሻ በቲ ሓቂ ዘይትመፅእ? ኣነ እኮ ቀጥ ኢለ በታ ሓንቲ ፌስቡክ ድሌተይ ትዛረብ ምስላል ኣይመድለያን ነይሩ። ግን ሰለልቲ እዮም ባዕሎም ከማን ይድልዮም ከም ድስልሉና። ትግራዋይ ከዓኒ ንምንታይ እዮም ድስልልዎ እንተልኪ ጅግና ስለ ድኾነ ጅግና ስለ ድኾነ። ግን ዳሕዝነኪ ከዓ ሓደ ሓደ ግዜ ኣብ ቦታ ትግራዋይ ኮይኖም እቲ ትግራዋይ ሕጅም ኣሎ ብጣዕሚ ድሓዝናነ ህዝቢ ኤርትራ ኮኒ ምስኪን እኳ እዩ ኣብ ጎንና እኳ እዩ ንድብል ኣብ ጎኒ ትግራዋይ የለን ኤርትራዊ ሓሶት እዩ። ኣሎ ኣሎ ከምኡ ኣነ ንሳቶም እብለክ እንደለኹ እቶም ከምኡ ዝብሉ ተጋሩ ሲ ንባዕላቶም ካብ ኤርትራውያን ኣይፈልዮምን እየ ኣነ ብሓፂሩ ካብቶም ፀላእትን ኣይፈልዮምን እየ እዚኣቶም። ምክንያቱ ኣፎም ሒዞም ሱቕ ተዝብሉ እውን እኳ ፅቡቅ እዮም። ኣብ ጎንና ኣለዉ ኣብ ምንታይ መዓስ እዮም ጎንና ዝብሉ ኣብ ጎንና ኮይኖም ኣይፈልጡን እዮም። ኣሳሰን ኮይኖም ኣይፈልጡን። ታሪኾም ብምሉእ ሲ ንዓና ከብቅዑና ንዓና ክቐትሉና እንተዘይኮይኖም ኣብ ጎኑና ዝኾንዎ ግዜ የለን፣ ፈፂሙ የለን። ሕጂ እውን የለን። ኣብ ጎኒ ትግራይ ኢና ዝሰርሑ ዘለዉ እዚኦም ሰባት ኡስታዛ። እወ፣ እዞም ኣብ ጎኒ ትግራይ ኣለና ድብሉ ኤርትራውያን ብምልኦም ክነግረኪ እንታይ ዕላምኦም። ብመጀመርያ እቶም ኣብ ጎኒ ትግራይ ኢና ድብሉ ሓሰውቲ፣ ኣብ መጨረሽኡ ከማን ናይ ሕሶት ሰሓቕ ምሽ ኣለኪ፣ ያ ትግራይ ትስዕር፣ ናይ ሕሶት ካብ ልቢ ደይኮነ። ስለዚ እሳቶም ዕላምኦም ትግራዋይ ከመይ ገይሮም ሕጅም ሰሊሎም ኣፅኒቶም ናይ ትግራይ መሬትን ናይ ትግራይ ርስትን ናይ ትግራይ ሃብትን ንክወስዱ ዝፅዕሩ እምበር ንትግራዋይ ዝሓዝን ኤርትራዊ የለን፣ በፍፁም የለን። ያ፣ የለን፣ ናይ ብሓቂ። እቶም ዝፅዕሩ ዘለዉ ግን ብጣዕሚ እየ ድሓዝን። ኣለዉ ኣሕዋት ኣለዉ ጥዑያት ድብልዎም፣ ኣነ ጥዑይ ኤርትራዊ የለን ንዓይ። ግን ንቶም ከምኡ ድብሉ ግን ብጣዕሚ እየ ድሓዝነሎም፣ ብእውነት እየ ድብለኪ። እና ዝኾነ ኮይኑ ንስኹም ቀፅልሉ። ብጣዕሚ እየ ዘመስግን። ሕራይ ኣባብ የቐንየለይ። ብጣዕሚ እየ ዘመስግን። ቀፅልሉ ንስኹ እውን። ትግራይ ትስዕር። ሕራይ ዝሓፍተይ። ኦኬ፣ ማዕረይ። ቻው። ቻው። ኦኬ፣ ንመን ከእትወካ? እስኪ ባትሪ ግን ዋሕድቲ እያ ዘላ። ዓፀዶም ወዲ ገዳሙ እትየካ ኣለኹ። ተቐበላ። ይኸልካ ኣለኹ ካሜራ። ዓፀዶም ኣይተቐበልካያን? እትየካ ኣለኹ። ሰላም ሰላም ዓፀዶም። ሰላም፣ ከመይ ውዒልኪ መምህረይ? ሰላም ዶ? ደሓን ዶ? ኣልሓምዱሊላህ። ከመይ ኣለኻ? ሰላም ሰላም፣ ኣምላኽ ይመስገን። ከመይ ኣለኺ? ፅቡቅ ፅቡቅ፣ ኣልሓምዱሊላህ። ከመይ ቀኒኻ? ፅቡቅ፣ ብጣዕሚ ፅቡቅ፣ ሰላም እዩ፣ ኣምላኽ ይመስገን። ያ። ፅቡቅ እሞ መምህረይ፣ ሕጂ እንዳሰማዕኩዋ ፀኒሐ፣ እዛ ሓፍትና እውን ይከታተላ እየ። ጎበዝ እያ ብሓቂ፣ ንእሽታን ድምፂ የለን ማለት ጎበዝ እያ ብሓቂ። ኦኬ፣ ኣይስማዕን? እስኪ ድምፂ የለን ይብሉ ኣለዉ። እስኪ ሕጂ ኸኒ፣ ሕጂ፣ ሄሎ፣ ይስማዕ ኣሎ? ይሰምዓካ ኣለኹ፣ ንዓቶም ግን ኣይስማዕን ይብሉ ኣለዉ። ድምፂ የለን ይብሉ ኣለዉ። እስከ ፅናሕ፣ እስከ ንገሩና ድምፂ እንድሕር ኣሎ ወይ ድማ ኣትዩ ክወፅእ። ኣይስማዕ ኣሎ? ንዓ ኣነ ይሰምዓካ ኣለኹ። ኣለ፣ ኣሎ ኢሎም። ኣሎ፣ ኦኬ፣ ኣሎ ይብሉ። ኦኬ። ቀፀለ። ሕጂ ይሰምዓ ፀኒሐ፣ እዛ ሓፍትና ጎበዝ እያ፣ ያው ይከታተላ እየ። ንዓ እውን ጠንካራ እያ ብሓቂ፣ ግን ንእሽተን ፀገም ዘለዋ፣ ኣነ ዋላ ንዓ እውን ክሕብራ ንእሽተን፣ ማለት ነንባዕልና ክንተሓጋገዝ ዘለና። ፀርፊ ሲ ዋላ ሓንቲ መምህር ኣይኮንን ፀርፊ። ሰባት ከዓ ክተምህር ትመፅእ እምበር ንሰባት ምፅራፍ ብፀሪፍካ ኣይምሃርን ሰብ። እቲ ዋና ነገር ንዓ እውን ክሕብራ ስለ ዝደለኹ እየ ኣጋጣሚ። እቲ ዋና ነገር ግን በቃ ኣብቲ ዘገድሰና ክዛረብ ናይ ኤርትራዊ ሲ ዋላ ሓንቲ እንታይ እዩ እቲ ዕላምኦም ሰብ ኣይፈለጦን። ብርግፅ ፈተውቲ መሲሎም ወለድና እንታይ ይብሉ ሲ ኮሓሎ መሲለንስ መንቆሮ። ፈተውቲ መሲሎም ንዓና ፀለእቲ መሲሎም ኣይኮኑን። ኣነ ካብ ቀደም እየ ዝፈልጦም። ካብ ቀደም ኣብ ትግራይ ውሽጢ ዝሰርሕዎ ዝነበሩ ጀሚርካ ስጋብ ሕጂ ዝሰርሕዎ ዘለዉ ገሊኦም ንዓና ቀተልቲ፣ ገሊኦም ከዓ ሓገዝቲ። ንኣብነት ንሕሙማት ተባሂሉ ገንዘብ በዚ ንሕግዝ ኣለና፣ ንዓና ነመራሳረሲ ኤርትራውያንስ ኣሕዋትና እዮም ባ መንግስቲ እዩ እምበር ንምባል ገንዘብ ተወሰነ ፈይ ወፂኻ እስኪ ካልኣይ ከእትወካ። ኣበይ ኣለኻ? እስከ ካልኣይ ኣበይ ኣለኻ? ካልኣይ ከእትወካ። ኣብዚ ኣለኻ ፅናሕ። ተቐበላ ክሰደልካ እየ ካልኣይ። መበል ዓጸዶም ልኢኸልካ ኣለኹ። ተቐበላ ዓጸዶም፣ ተቐበላ፣ ልኢኸልካ ኣለኹ። ኦኬ፣ እንተኾነ ደኣ። እወ፣ ድምፂ የለን ተረዲእኒ። ኦኬ፣ እስከ ካልእ ሰብ ክንእቱ። ኣለም ተቐበልያ ኣለም። እስኪ። ሃሎ ሃሎ፣ ድምፂ ዝጠፍእ እኮ ምክንያቱ ሰብ ስጋብ ዝእቱ ንዑ ድምፂ ዝጠፍእ። ሰላም ሰላም። ሃሎ ሃሎ፣ ስማዕ ኣሎ? ኦኬ፣ ይስማዕ ኣሎ ሕጂ ኸ? ይስማዕ ኣሎ ሕጂ? ይስማዕ ኣሎ ሕጂ? ኦኬ፣ ይስማዕ ኣሎ ሕጂ? ይስማዕ ኣሎ? ኦኬ፣ ጽቡቕ። ይስማዕ፣ ምክንያቱ ሰብ ክኣቱ፣ ኣታ ስኻ ተስፋ ብርሃን ትበሃል ኤርትራዊ፣ ኪድ እስከ ውፃእ ካብዚ። እንታይ ኣለካ ኣብዚ? እንታይ ኣትወካ ስኻ? እንታይ ይምልከተካ? እዚ ይስማዕ ኣሎ። ኦኬ፣ ጽቡቕ። ዓጸዶም እትየካ ኣይተቐበልካያ። ምክንያቱ ሰብ ስጋብ ዝኣቱ ድምፂ ይጠፍእ እዩ። ሓደ ሓደ ኢልኪ ነርኪ ስውዓት ክእትወኪ፣ ስውዓት ክእትወኪ ሓደ ሓደ ኢልኪ ነርኪ። ኢኘት ዩት የለን ሕጂ እውን፣ ድምፂ የለን ሕጂ እውን። እዚ ይስማዕ ኣሎ ይብሉ ኣለዉ። ኦኬ፣ እወ፣ ዳርጋ ሰዓት ጌርና ኢና። ኣለም፣ ይሰደልኪ ኣለኹ። ካሜራ እስኪ ተቐበልያ ኣለም። ሊድያ፣ ሊድያ ተቐበልያ። ኣለም ተቐበልያ፣ ሰይደልኪ ኣለኹ። እስኪ ረሃዋ፣ ረሃዋ እስኪ እተዊ፣ ሰይደልኪ ኣለኹ። እስከ ኣልጋነሽ፣ ኣልጋነሽ ተቐበልያ። ኣልጋነሽ። እንታይ ገደሰካ? ሕረር እንዲኹም ኢልኩም፣ ሓቂ ስለ ተዛረብና ሕረር ኢልኩም ሕረር ደኣ በሉ እምበር። ክንዛረብ ኢና። ኣይግድሰኩምን፣ ድላይና ክንዛረብ ኢና። እስከ ኣልጋነሽ እተው እሞ ንድምፂ ዋላ ንክምለስ። ያ ባትሪ እውን ትውድእ ስለ ዘላ ፀገም የብሉን በቃ። ያ ኦኬ፣ ዝኾነ ኮይኑ በቃ ተወዲኡ ኣሎ። ቻው፣ ድምፂ የለን። ስጋብ ካልኣይ ንራኸብ። ኦኬ፣ ተቐበለታ። ዓፀዶም ክፍትነልካ እሞ። ኦኬ፣ ወፂአ ክኣቱ። ከምኡ ክገብር ኣሎ። ኦኬ፣ ወፂአ ክኣቱ እየ።